ፍልፍል ቲቪ 2 ሰላም ወሰናይ ኣብ ኩሉ ኩርናዓት ዓለም ብምዃን መደባት ፍልፍል ቲቪ 2 ተካታተሉ ክብራንን ከመይ ትኾና ንሎምውን ከም ትልሙድ ዘተፈላለዩ መደባት ሒዝና መጽና ኣለና እቶም መደባት እንታይ ይመስሉ ሓቢርና ንከታተል ከምኡውን ክብራንን ተከታተልቲ ሳብስክራይብ በምህራም አባላት ቤተሰብ ፍልፍል ቲቪ 2 ክትኮኑ ደጊመ ብትሕትና ይዕድም ባርናብቲ መደብ ከብለኩም ደጊመ ሰናይ ምክትታል ጀርመን ሕማም ሽኮርያን ዘልዓለም ዝሕዊ ፐርማነንት ኬር ሓድሽ ሕክምና ጀሚራ ኣብ ዓውደ ሕክምና ዓቢ ለውጢ ዘምጽእ ሓድሽ ረኽበት ተረኺቡ ኣሎ ጀርመን ሚሊዮናት ሕሙማት ሽኮርያን ዘልዓለም ዝሕዊ ሕክምና በወግዒ ትህብ ከም ዘላ ኣፍሊጣ እዚ ሕክምና እዚ ኣብ ኣሜሪካ ክሳብ $40,000 ዝኽፈለሉ እኳ እንተኾነ ሃገረ ጀርመን ግን ሕሙማት ተሓከምቲ ብነጻ ክትህብ ምውሳና ተገሊጹ ኣሎ እዚ ሓድሽ ሕክምና ሲስተም ሲልን ሪጀነሬቲቭ ቴራፒን ብምጥቃም እተኣካል ባዕሉ ኢንሱሊን ናይ ምፍራይ ተፈጥራዊ ዓቕሙ ከም ዝመልስ ይገብሮ እዚ ድማ ንኽልቲዩ ዓይነታት ሽኮርያ ታይፕ 1 ከምኡውን ታይፕ 2 ፍታሕ ዝህብ እዩ ሕሙማን ነዚ ሕክምና ምስ ወሰዱ እተኣካል ባዕሉ ንመጠን ሽኮር ግሉኮስ ክቆጻጸር ስለ ዝጅምር ድሕሪ ሕጂ ናይ ኢንሱሊን መርፍእ ይኹን መድሃኒት ምውሳድ ኣይድልዮም እዩ እዚ ድማ ካብቲ ልሙድ ምቁጽጻር ምልክታት ወፂኡ ነቲ ቀንዲ ጠንቂ እቲ ሕማም ብምፍዋስ ዝተረኽበ ዓወት እዩ እዚ ስጉምቲ ጀርመን ንሕሙማን ካብ ዝኸፍአ ሰዓቤናት ሽኮርያ ንምድሓንን ጥዕና ህይወቶም ንምምሕያሽን ዓብተራ ክጻወት እዩ እዚ ድማ ቴክኖሎጂ ሲስተም ሲልን ንዘይሓዊ ዝበሃሉ ዝነበሩ ሕዱራት ሕማማት ክሳብ ክንደይ ክፍውስ ከም ዝኽእል ዘርአየሉ ህያው ኣብነት እዩ ምንጪ ሜዲካል ኢንቬሽን ሪፖርትስ ቲች ሜዲ ታይምስ ጀርመን ሄልዝ ኬር ኒውስ ካብዚ ቀጽለውን ክብራንን ተኸታተልቲ ኣዝዩ ኣገዳሲ እዋናዊ መልእኽቲ ስለ ዝኾነ ናብ ኩሉ ሰብ ክባጻሕ ሼር ክትገብርዎ ብትሕትና ደጊመ ይሕበር እምበኣር ናብቲ ኣዳልዮ ዘለኹ መደብ ከብለኩም እንታይ ይመስል ሓቢርና ንከታተል መልእኽቲ ናብ ኣወል ስዒድ ሰላም ሓው ኣወል ስዒድ ቅድሚ ኩሉ ነቲ ባህልን ታሪኽን ብግቡእ ዝርዳእ ኤርትራዊ AI artificial intelligence ክህልወና ኣለዎ ኢልካ ዘልዓልካዮ ወሳኔ ጻውዒት ካብ ልቢ የድንቆ أبزي حنتا أبنتكمكم تمالي بزعبا AI مس كبور حاو إسياس عقباي بوليتيك يعلل نيره انتهي بلني أب AI كونغو ويشدة الكانتا يبكاو هرام بإزم تسالكا لومو كوا ناب ساندل قطنا معبيلنا لنا أي بلني أستوعلو شدة الكانتا عزيز كايوني AI هرام بإزم تسالكا مالتي هرام بي نايمني ناي تغارو انتو خوينو تغارو نفع مالو مالتي إذن واحد أبتي محبراو مراخبي ني AI صبو جيروم مجيبو مالو مالت إيو زتمقبو إيو زقرب AI سلازي نسخاخ إيرتراوي انتاي تتصبي اللخايو ملغتي ودحاو بوي زي زلنا يو زمن تكنولوجي مننت كا مغلصي زخونلو سلازخونه حسابك اواناون تخكلنيان يو نتي زغبركا يصاوعيت بتغبار نمملاس انا بولقي فتنتات بايلوت بروجكت خكايد صنيحي علامايني إرتراوي حقتات بهالي لمدن تاريخن بعنقود زفلت موديل إرتريان LLM نمسلطان ينيرو انتخونا جن أبقع زي حدا عبي تكنيكا وعنقفات قاتي من الله نسودما ناي وحدي داتا سكيرسيتيو نزقو داي بزرزرن بمويا ومداين كبرهو نتكنولوجي زقوتاتر نمتاي قوتاتر يبال إذا غنتايو نراي علمنا كاب زمن انترنت ناب زمن artificial intelligence بفتنة السقاقر الله ازم السقاقر زي نعلمنا كم مسرة قيراي نيرتران تاريخنا انقنا از تكنولوجي عبعد التراي زي كونه هلا وناز فتاة حدا حزمتي يقوله artificial intelligence مالت كمبيوتر كم سبك حسب كم مهار وصانخ ابن فتراخ وسخن كخيلن كلو مالتي كدم حجي كمبيوتر زازو ترايو زقبر نيرو حجقنا التكنولوجي ناب جنريتيف AI تسقاقيرو له زمالت بعلو تصحف يتصحف سئلي يسئل فيديو يسرح بروغرامون يتصحف جناز ماشين زي كميلي زمهار زبل دمانره كابتاب انترنت زولو صحفاتن مصحفتن داتا بمنبابي اتحادقا زولو دما ابزنت بزيو قداماي زغاطمني عب عنقفات زداتا بوتل نيك نحد AI موديل نمسلطان اتزعبه ندادي داتا يو قدم حجي
abshabite.com ናይ ዝሓለፈ 10 ዓመታት ጋዜጣ ሓዳስ ኤርትራ ብPDF መልክዕ ይርከብ ነይሩ እዩ እዝን ዓና ዲቨሎፐራት ዓቢ መዝገብ ጎልድ ማይን ነይሩ ምክንያቱ ካብኡ ብሚሊዮናት ዝቁጠር ጥሬቱ ዝሓለወ ቃላትን ሓሳባትን ብምውፃእ ነቲ ማሽን ክነምህሮ ንኽእል ነርና ሕጂ ግን እቲ ዌብሳይት ተቀይሮ ኣብዚ እዋን ናይ ዝሓለፈ 4 ወርሒ ጽሑፋት ጥራይ እዩ ዝርከብ ዘሎ እዚ ድማ ሓደ ዲፕ ለርኒንግ ሞዴል ዝኸውን እኹል መግብን ትምህርትን ኣይኮነን ታሪኽናን ባህልናን ኣብቲ ዝሓለፈ ዓመታት ዝተጻሕፈ ሰነዳት እዩ ዘሎ ካልኣይ ኤርትራውያን ቻት ቦት ንምስልጣን እንታይ የድሊ ሓደ ከም ቻት ጂፒቲ ዝኣመሰለ ግን ድማ ኤርትራዊ መንነት ዘለዎ ቻት ቦት ንምስራሕ እዚ ዝስዕብ ዓሚቕ ዳታ የድሊ በዝሒ ጽሑፍ ቴክስት ኮርፖስ ብውሕድ ካብ 500 ሚሊዮን ክሳብ 1 ቢሊዮን ዝጸጋጋዕ ቃላት ተኮንስ የድሊ እዚ ማለት ኩሉ ጋዜጣታት መጽሓፍቲ መጽሔታት ሕጋዊ ሰነዳትን ናብ ዲጂታል ቴክስት ፎርማት ክቀየር ኣለዎ ዝተፈላለየ ትሕዝቶ ዳይቨርስ ኮንቴክስት እቲ ማሽን ባህሊ ክርዳእ እንተ ኮይኑ ዜና ጥራይ ዘይኮነስ ምስላታት ግጥምታት ታሪኽ ባህላዊ ሕግታት ከም ሕግ እንዳባ ወዘተ ዝሓዘ ሰፊሕ ዳታ ይደሊ ጽሬት ኳሊቲ እቲ ዳታ ብግቡእ ፊደላቱ ዝተኣረመን ብስርዓት ዝተወደበን ክሊን ዳታ ክኸውን ኣለዎ ሳልሳይ ድምጽ ዝርዳእ AI speech to text and text to speech ንምስራሕ እንታይ የድሊ ንቋንቋ ትግርኛ ሰሚዕ ዝርዳእ መልሲ ድማ ብድምጺ ዝህብ voice assistance ንምስራሕ እቲ መስርሕ ዝያዳ ዝተሓላለኸ እዩ እዚ ስዕብ የድሊ audio text files ብውሕድ ካብ 1000 ክሳብ 10000 ሰዓታት ዝኸውን ዝተቀድሐ ድምጺ ምስቲ ጽሑፋዊ ትርጉም ትራንስክሪፕሽን የድሊ ማለት ሓደ ሰብ ክዛረብ እንከሎ እቲ ዝብሎ ቃል ብጽሑፍ ተሰንዩ ክቐርብ ኣለዎ ኣደማምጻ ትግርኛ ዝተፈላለየ ለሃጃታት ስለ ዘለዎ እቲ AI ንኹሉ ክርዳእ ካብ ዝተፈላለዩ ሰባት ደቂ ተባዕትዮ ደቂ ኣንስትዮ ቆልዑ ዓበይቲ ዝተቀድሐ ድምጺ የድሊ أمبل 19 خفل زمن مجزاتي مالت مريت محزن بانديرا متكال نيرو لومي أمبل 20 حدن خفل زمن مجزات مالت داتا مقصاري እዞም ሎምን ተቆመሎም ዘለና ሞዴላት በመን ዮም ተሰሪሖም መልሱ በዓበይት ናይ አሜሪካ ኩባንያታት ዝብሊ ኦፕን ኤአይ ጉግል ማይክሮሶፍት እዞም ማሽናት ክመሃሩን ከለው ነናይ መጽሐፍ የማንቢቦም ነናይ ቋንቋም ቀዳምነት ሂቦም እታቂ መብዛሕቱቲ ትሬኒንግ ዳታ ናይ ስልጠና ዳታ በቋንቋ እንግሊዝኛን ብናይ ምዕራባውያን ራእያ ዝተጻሕፈን እዩ ታሪኽ አፍሪካ ብፍላይ ድማ ታሪኽ ኤርትራ ኣብዚ ማሽናት ብዝግባ ኣይተሰነደን ወይ ድማ ብጸላእቲ ኤርትራ ተጻሕፈ ናይ ሓሶት ታሪኽ ተመጊብዎ ዘሎ ውጽኢቱ ሓደ ኤርትራዊ መንእሰይ ንኤአይ ብዛዕባ ኹይናት ባድማ ንገረኒ ኢሉን ተሓቲትዎ እቲ ኤአይ ዝህቦ መልሲ نتي بمعراباويان ጋዜጠኛታት ዝተጻሕፈ ዝተጠውየ ታሪኽ መሰረት ዝገበረይ እትማሽን ኤርትራ ወራሪት ያኔራ ክብል ይኽእል ወላኳ ቤት ፍርዲ ሄግ ኢትዮጵያ መፍረሲት ሕጊ ኢሉ እንተወሰነ ማለት እዚ አልጎሪዝም ባያዝ ወይ ናይ አልጎሪዝም ሻራ ይባል እትማሽን ንባዕሉ ንታሪኽና ይጎዝኦሎ ማለት እዚ ድማ ንሉዓላውነት አእምሮና ዝፈታተን ሓድሽ ዓይነት መግዛእቲ ካለ ኣዝዩ ሓደገኛ ዲፕ ፌክ ዝበሃል ናይ ምትላል አገባቡን ኣሎ ዲፕ ፌክ ማለት ቢኤአይ ተጠቂምካ ናይ ሓደ ሰብ ገጽን ድምጽን ፍጹም ብዝመስል አገባብ ቀዲሕኻ ዘይበሎ ከም ዝበሎ ዘይገበሮ ከም ዝገበሮ አምሲልካ ቪድዮ ምስራሕ እዝቲ زعابين زيادة زسنبدن سقاتي نابنت حسبوا ومو حدا معالتي اب فيسبوك حدا فيديو يزرقح ابت فيديو زخونة ازازي سراويتنا تسعيريو ايدكم هابو كبل يره اتدمتي اتمن قسقاس كنفر اتناي قص مغلطي كله ميتاوي تحقي يمثل حزبي سنبد سراويت يدناغر اوشت دقائق اتزينا عالم يلكف قنات فيديو بكمبيوتر تسرحه فابريكاي صلاتي إرترا أبزغت الجزء نز تكنولوجي تتقيمهم أمانجو مرحتن هزبن أمانجو جنرالاتن سراويتن مفح فحن مفتار كتكملوا 5 خولو مجمعات يدلي AI أبدقائق مليونات كالات كتصحف يخل صلاتي ني AI ني إرترا زناقس تاريخا زدمسس نجاقانو زسلم شه صحفات أدالو إلوم تأزاز مزهبو اتماشن بتغرنيا بعربنيان انجليزينيان أداليو ني انترنت بحثوت كمالو يخيلي زمالت حدثت اب جوجل إرتريان هيستوري إلو مزدلي زروخبو صحف مبزحتو نيحاسوت كخون يخل تاريخ بتز تزحفي زعكب نحنا تاريخنا انت زي تصحفنايو
ማሽናት ክጽሕፋልናየን ግናኸ ከምቲ ንሕና እንደልዮ ዘይኮነ ከምቲ ዝሰርሕዎን ሰባት ዝደልይዎ ጌረን ማለት እዩ ስለዚ ማሕበራዊ መራኸቢ ሓቀኛ ታሪኽና ንምልኣዮ እዩ ዝመልእኽቲ NLP Natural Language Processing እቲ ድምጺ ናብ ጽሑፍ ምስ ተቀየረ እቲ ኮምፒውተር ትርጉም ክርዳእ ሰዋስው ትግርኛ ግራመር ብግቡእ ዝተማርኸ ክኸውን ኣለዎ ራብዓይ መፍትሕን እማመን መንግስቲ ሓው ኣወል እዚ ኩሉ ክንገብሮ ንኽእል ኢና ዓቕሚ ዘለዎም ኤርትራውያን ክኢላታት AI ኢንጂነርን ውን ኣለውና እቲ መፍትሕ ኣብ ኢድ መንግስቲ ዘሎ ስለዚ ነቲ ዝበልካዮ ንምድጋፍ መንግስቲ ኤርትራ ናይ ህዝቢ ዳታ ማእከል ክኸፍት ንላቦ እዚ ማለት ምስጢራዊ ሰነዳት ዘይኮነስ እቲ ህዝቢ ክዝርጋሕ ዘየሰክፍ ግን ድማ AI ትሬኒንግ ወሳኒ ዝኾነ ዳታ ክዝርጋሕ ኣለዎ ንኣብነት ናይ ዝሓለፈ 30 ዓመታት ጋዜጣታት ሓዳስ ኤርትራ ብሚኒስትሪ ትምህርቲ ዝተዳለወ መጽሓፍቲ ኣብ ቲቪን ራድዮን ኤሪቲቪ ዝተመሓላለፈ ህዝባዊ መደባትን ድራማታትን ንኣውዲዮ ትሬኒን መንግስቲ ነዳታ እዚ ንዲቨሎፐራት ክፉት እንተገይርዎ ንሕና ድማ ነዚ ነፃ ዳታ ኦፕን ሶርስ ዳታ ተጠቂምና ንሃገርና ዝጠቅም ንባህልና ዝዕቀብ ኤርትራያን ሱፐር AI ክንሰርሕ ሙሉእ ዓቕምን ድሌትን ኣለና ስለዚ እቲ ጻውዒትካ ናብዚ ዳታ ላይብሬሽን ዳታ ናይ ምርካብ መሰል እንተ ተሰጋጊርልና ፍረኽ ንርኢ ባህላዬ የቀንየለይ ሰናይ ሰሎሞን ወዲ መምህር ካብዚ ቀፂለውን እዋናዊ ሓበሬታና በኹም ከብል ደጊመ ሰናይ መከተታል ኣብ አዲስ አበባ በኃይልታት ጸጥታ ብልጽግና ዝተፈጸመ ቅትለት ኤርትራዊ ስደተኛ 11 መጋቢት 2026 ኣብ ኢትዮጵያ ዝርከቡ ኤርትራውያን ስደተኛታት ዘለውሉ ኩነታት ጸጥታ እንዳገደደ ኣብ ዝኸደሉ ዘሎ እዋን ብዕለት 24 ለካቲት 2026 ኣብ አዲስ አበባ ክፍለ ከተማ ላፍቶ በኃይልታት ጸጥታ ብልጽግና ሓደ ኤርትራዊ ተቀቲሉ እቲ ግዳይ አማኑኤል አርአያ ዝተባሃለ ኮይኑ በመሰረት ጸብጻባት ናቅፋ ፕረስ አማኑኤል በፖሊስ አዲስ አበባን መኮንናት ጸጥታን ኣብ ትሕቲ ቁጽጽር አውዒሎም ከሃድም ፈቲኑ በመባል ብጥይት ተኩሶም ቀቲሎም ኣለዎ ስለዚህ እምበር ኤርትራውያን ኣብ ኢትዮጵያ ትነብሩ ብፍላይካ ኣብ ከተማ አዲስ አበባ ዘለኹም ልዑል ጥንቃቄ ክትገብሩ ደጊምና ደጋጊምና ብትሕትና ክንሕብር ንፈቱ شعبيا شعبيا أفريقيا مينبو شعبيا شعبيا أجتي دردانو شعبيا شعبيا أفريقيا مينبو شعبيا شعبيا أجتي دردانو ممرنك يانا أبني سرن كبني حسانا خلينك رجن ممرنك يانا أبني سرن كبني حسانا خلينك رجن ننك على غيدادي ننداق غيندو عدلي ديمقراسي يسلك بالبرا مدعن كنا بايما هواك سيني نكسر ويني نانو شعب يا قدنا كنابوكي شعب يا كساب بخالق فيديو زملسكم تطعمو سسناي تطعمو فلفل TV 2